نايلو ما عن أرستنا بزعبة صمّاق ናይ ሓንቲ መጽሓፍ ይክኸውን እዚኣ ናይ ጄምስ ኣለን መጽሓፍ ይክኸውን እዚኣ as a man thinks ትብል ናይ ጄምስ ኣለን ኣዝያ ንእሽተይ መጽሓፍ 60 ገጽ ጥራይ ዝኸውን ዘለዋ ውሽጢ ሰዓታት ኣንቢብካ ክትውድኣ ትኽእል ከተንብባ ከለኻ ከዓ ዘይተሰልችወካ ዓይነት መጽሓፍ እያ ንእሽተይ ምስ ምዃና ኸ ኣዝያ ተፈታዊት እዩ ዝገብራ ምስ ትሕዝቶኣ ከዓ እሞ ገለ ዓይነት እዛ መጽሓፍ ካብቶም ኣብ ነብሰ ውልቂ ወይ ነብሰ ምዕባለ ኣተኪሮም ዝተጻሓፉ መጽሓፍ እያ ናይ ጄምስ ኣለን ትፈልጥዎ እንድሕር ኮንኩም ጄምስ ኣለን ካብቶም መጀመርታ ብዛዕባ እዚ ነብሲ ወዲ ሰብሲ ነብሱ ከማዕብል ኣለዎ ነብሱ ባዕሉ ክምህር ኣለዎ ኢሎም መጽሓፍቲ ክጽሕፉ ዝጀመሩ እዩ ኣብዚ ሎሚ ግዜ ሞቲቬሽናል ስፒከርስ ከምዚ ኦፊሻል ኮይኖም ዋላ ብወግዒ ከምዚ ሕጂ ሒዞሞ ዘለዉ ከይሓዙ እንከለዉ ቀደም ዝነበሩ ቅድሚ ኦልሞስት 100 ዓመት ገለ ካብቶም ሽዑ ዝነበሩ እዩ ጄምስ ኣለን ካብቶም ቀንዲ ናይዚ እዋን እዚ መሰረት ዘንፀፍሉ እዩ ነዚ ሞቲቬሽን ወይ ድርኺት እንብሎ ዘለና ሰብ ባዕሉ ነብሱ ከዕብል ኣለዎ ዝብል ኣተሓሳስባታት ዝነበሮም እዩ እዛ መፅሓፍ ንእሽቲ ከምዚ ቀዲመ ዝበልኩም ንእሽተይ ኮይና ናይ 60 ገፅ ገለ ዝኸውን ክሳይ ገፅ ዘለዋ ኮይና ኣብ 7 ምዕራፋት ትጠቃለል እተን 7 ምዕራፋት ከዓ ቀዳማይ ሓሳባትን ጠባያትን ካልኣይ ምዕራፍ ፅልዋ ሓሳባት ኣብ ኣጋጣሚታት ሳልሳይ ምዕራፍ ፅልዋ ሓሳባት ኣብ ኣካላትን ጥዕናን ራብዓይ ምዕራፍ ሓሳባትን ዕላማን ሓምሻይ ምዕራፍ ፅልዋ ሓሳባት ኣብ ዓወት ሻድሻይ ራእይን ዕላማን ናይ መወዳእታ ሻውዓይ ከዓ ርጉእነት ዝብላ ኣብ 7 ምዕራፋት ዝተጠቃለለት መፅሓፍ እያ ቀዲምና ግን ቅድሚ ናብቲ እታ መፅሓፍ በብምዕራፉ ክንሪኦ ምፍታና ጄምስ ኣለን መን እዩ ነይሩ ኢልና እስከ ብሕፅር ዝበለ ምስ ጄምስ ኣለን ንእሽተይ ሌላ ንግበር እዚ ትሪእዎ ዘለኹም ጄምስ ኣለን ይበሃል ኣብ ሕዳር 1864 ኣብ ሌስተር ዓባይ ብሪጣንያ ተወሊዱ እዚ ካብቶም ወለዶም ንኣሽቱ ከለዉ ዝመትዎም ወይ ወለዱ ብፍላይ ከዓ ኣቦኡ ንእሽተይ ከሎ ብሞት ዝተፈለዮ እዩ ሕጂ ከምኡ ስለ ዝኾነ ከዓ ካብቶም ብናእሽትኦም ከለዉ ጌና ንሂወት ብፅፍሮም ክነብርዋ ዝተገደዱ እዩ እዚ ስለ ዝኾነ እምበኣር እዚ ጄምስ ኣለን እዚ ንእሽተይ ቆልዓ እንከሎ ኣቦኡ ካብዚ ዓለም ተፈልዩ ንእሽተይ እንከሎ ከዓ ኣብ ስራሕ ዓለም ክዋፈር ተገዲዱ እንደን እዚ ስለ ዝኾነ ኣብ ዝኾነ ይኹን ኣካደምያዊ ዲግሪ ዘለዎ ኣይኮነን ከምቶም ካልኦት ተማሂሮም ኣብ ዝለዓለ ዝብፃሕ በፂሖም መፅሓፍ ክፅሕፉ ዝኽእሉ ይኮነ እንታይ ዳ ካብ ንእሽተይ እንከለዉ ኣብ ስራሕ ዓለም ተዋፊሩ ንነብሱ ባዕሉ ክምህራ ተገዲዱ እንደን ምስ ዓበየ ኣብ ዝተፈላለየ ስራሕ ይሰርሕ ነይሩ ድሓር መወዳእታ ኣብ the light of reason ትብል ንእሽተይ ጋዜጣ ከም ጋዜጠኛ ኮይኑ ይሰርሕ ነይሩ ኣብኣ ኮይኑ እንዳሰርሐ እንከሎ ከዓ እዩ መፅሓፍቲ ክፅሕፍ ጀሚሩ ብፍላይ ካልእ መፅሓፍቲ ኣሎ ብፍላይ ግን እዛ as a man thinks እትብል ኣብ 1903 ኣሕቲምዋ እዛ መፅሓፍ እዚኣ ብመፅናዕቲ ገይሩ ዘይኮነ ፅሒፍዋ ካብቲ ዝበልኩኹም ካብ ቆልዑ እንከሎ ኣብ ንእሽተይ ናይ ስራሕ ዓለም ክዋፈር ዝተገደደ ሰብ ከም ምዃኑ መጠን ካብ ተመክሮ ናይ ሂወት ወይ ካብ ትዕዝብትታቱ ተመርኪሱ ይፅሒፍዋ ምክንያቱ ንሱ ንገዛእ ነብሱ ባዕሉ ዝመሃረ ስለ ዝኾነ ነቲ ነብሱ ባዕሉ ዝመሃረሉ ከዓ ነብሱ ባዕሉ ዝመሃረ ስለ ዝኾነ እዩ ወዲ ሰብ ከዓ ነብሱ ክምህር ይኽእል እዩ ምናልባት ዕድላት እንተዘይተረኺብዎ ዕድላት እንተዘይተፈጢሩሉ ሲ ነብሱ ባዕሉ ክምህር ይኽእል እዩ ኢሉ ጄምስ ኣለን ሓደ ካብቶም ቀዳሞት ፀሓፍቲ ውልቃዊ ምዕባለ ኮይኑ እዛ መፅሓፍ እዚኣ as man thinks ከዓ ኣዝያ ህብብቲ መፅሓፍ ኮይናትሉ ጄምስ ኣለን ኣብ 1912 ክልተ ዓመት ቅድሚ ቀዳማይ ኩናት ዓለም ምዃኑ እዩ ኣብ 47 ዕድሚኡ ኣብ ዓባይ ብሪጣንያ ዓሪፉ እዛ ንሱ ዝፀሓፋ መፅሓፍ ግን ድሕሪ ሞቱ ኣዝያ ህብብትን ኣብ ልዕሊ ብዙሓት ፀሓፍቲ ከዓ ፅልዋ ዝሕደረት እያ ንኣብነት መል the secret ትብል መፅሓፍ ኣንቢብኩማ እንድሕር ኮይንኩም እቲ ምስጢር ትብል ተተርጊማ ኣላ ልዑል ፅልዋ ናይዛ ናይ ሎሚ ኣርእስትና ዘላ መፅሓፍ ኣለዋ ከምኡ እውን ቲንክ ኤንድ ግሮው ሪች ናይ ናፖሊዮን ሂል እውን ብጄምስ ኣለን ብዙሕ ከም ተፀለወ እዩ ዝነገር ናፖሊዮን ሂል ከዓ ኣብዚ ናይ ቁጠባ ብፍላይ ናይ ፋይናንስ እንድሕር መፂናሲ ቲንክ ኤንድ ግሮው ሪች ካብተን ዓበይቲ ፅልዋ ዘለወን መፅሓፍቲ እያ ሕሰብ ሞ ክትህብትም ተባሂላ ተተርጊማ ኣላ ብትግርኛ
and سانا نابولين هيل مالتيو تمصحف ويتدراس نجزا نفسها ابزنا يلوم معناتها رستنا زلو جيمس آلن مركوس جيراس تصحفت ወይ ከዓ ናታ ጽልዋ ዘለዋ መጽሓፍ እያ ማለት እዩ ቀፂልና እንሪኦ እዛ መጽሓፍ አንቢብካ ውድእ ምስ በልካያ ጽሞቋ ተትበሃል ነርካ ጽሞቋ ተትበሃል ነርካ ልክ ኣብዚኦም ኢኻ ጽምቃ ትኽእል እዛ መጽሓፍ ካብ መጀመርታ ክሳብ መወዳእታ አንቢብካ እንድሕር ጸሚእካያ ኣብዚኦም ኢኻ ትምርኮስ ኣብዞም ሓሙሽተ ቃላት ጌርካ እታ መጽሓፍ እንታይ ምዃና ክትገልጽ ትኽእል እያ ንሱ ከዓ ደራሲ ናይዛ መጽሓፍ ካብ መጀመርታ ክሳብ መወዳእታ እንታይ እዩ ዝብል ኣተሓሳስባና ንኩሉ ከም ዝቃንዮ እዩ ዝዛረብ ደራሲ ስለዚ ደራሲ እንታይ እዩ ዝብል ሓሳባትና ንባህርና ይቃንይዎ ባህርና ከዓ ንተግባራትና ይቃንዮ ተግባራትና ከዓ ንልምድና ይቃንዮ እንደን ልምድታትና ከዓ ንኩነታትና እምበኣር ኩነታትና ደራሲ እንታይ ዝብል ኣብዛ መጽሓፍ ኩነታትናስ ካብ ዜሮ ዝመጽ ኣይኮነን ነዊሕ መስርሕ ሓሊፉ እዚ ሕጂ ሒዝካዮ ዘለኻ ክትሕዝ ትኽእል እምበር ብሃንደበት ዝመጽእ ኣይኮነን እዩ ዝብል ምኽንያቱ ኩነታት ንገዛእ ነብሶምሲ ኣብ ልምድታትና ዝተጸለው እዮም ልምድታትና ኣይነ ኩነታትና ቆሪጽዎ ዘሎ እንደን ልምድታትና ከዓ ተግባራትና ዝቆረጾም እዮም ንተግባራትና ከዓ ባህርና ዝቆረጾ ካብ ዜሮ ዝመጽእ ኣይኮነን እንደን ባህርና ከዓ ካብ ኣተዓባብያኻ ጀሚርካ ካብቲ ህፃን ከለኻ ክሳብ ዚ ሕጂ ሒዝካዮ ዘለኻ እንዳሓዝካዮ ዝመጸኻ ናይ ኣተሓሳስባ ቅርጺ ንሱ ሃኒጽዎ ዝመጽእ እዩ እዛ መጽሓፍ ክትጸምቋን ከለኻ ካብዛ መጽሓፍ ትመሃሮ እንታይ እዩ ባህሪ ሓሳባትካ ንባህርኻ ከም ዝጸልዎ ባህርኻ ከዓ ንተግባራትካ ተግባራትካ ከዓ ንልምድኻ ልምድኻ ከዓ እዚ ሕጂ ሒዝካዮ እዚ ሕጂ ኮንካያ ዘለኻ ንኽትከውን ኣኽኢልካ ማለት እዩ ጄምስ ኣለን ኣብዛ ቀዳመይቲ ምዕራፍ እንታይ እዩ ዝብል እቲ ዝሓሰብካዮ ኢኻ ትኸውን እዩ ዝብል ጄምስ ኣለን ኣብዛ ምዕራፍ ቀዳመይቲ ምዕራፍ በቃ ንስኻሲ ቃል ብቃሉ ንስኻስ በቃ እቲ ዝሓሰብካዮ ኢኻ ትኸውን ሓሳባትካ ንባህርያትካ ንኣካይዳኻ ኣብ መወዳእታ ድማ ንዕጫኻ ከም ዝቐርጽ ክተስተፈል ይግባእ ምክንያቱ ሓሳባት ፈጠርታ ሓይልታት እዮም ነብሲ ክቕይር ዝደሊ ሰብ ከዓ ነተሓሳስቡ ክቕይር ኣለዎ ወዲ ሰብ ከዓ ውፅኢት ናይ ኣተሓሳስቡ እዩ ስለዚ ይብል ደራሲ ሰብ ቃል ብቃሉ እቲ ዝሓስቦ እዩ ባህርያቱ ሙሉእ ድምር ናይ ኩሉ ሓሳባት እዩ ኣብዛ ምዕራፍ ትመሃሮም ባህሪ እንስኻሲ ቃል ብቃልካ ውፅኢት ናይ ኣተሓሳስባኻ ኢኻ ኣስተቢልኩም ድሕር ኮንኩም ኣብ ገለ ሰባት እንታይ ይብሉ እዮም ንስኻስ ውፅኢት ናይ ኣመጋግባኻ ኢኻ እዮም ዝብሎ ምሽ ጄምስ ኣለን ግን እንታይ ዝብል ነው ንስኻ ውፅኢት ናይ ኣተሓሳስባኻ ኢኻ ኣተሓሳስባኻ ኢኻ ነዚ ሕጂ ኣተሓሳስባኻ እዩ ነዚ ሕጂ ሒዝካዮ ዘለኻ ወይ ኮንካዮ ዘለኻ ክትከውን ቀሪፅካ እዩ ዝብል ጄምስ ኣለን ኣብ ቀዳማይ ምዕራፍ ቀፂሉ እንታይ ዝብል ልክዕ ከም ዓርሞሽሽ ገረብ ከም ኣዝዩ ደቂቕ ዘርኢ ዝበቁል ዘጉላዕልዕ ኩሉ ተግባራትን ጠባያትን ወዲ ሰብ ድማ ካብቲ ሕቡእ ዘይርአ ዘርኢ ሓሳብ እዩ ዝነቅል እዩ ዝብል እቲ ኣዝዩ ደቂቕ ዝመስለና ግን ዘይንሪኦ ዘርኢ ናይ ሓሳብ ንስኡ ንሂወትና ሙሉእ ዝቃንያ ስለዚ ወዲ ሰብ ቃል ብቃሉ እቲ ዝሓስቦ እዩ እዩ ዝብል ጄምስ ኣለን ኣብዛ ምዕራፍ ሓደ ማለት እዩ ምዕራፍ ክልተ ጽልዋ ሓሳባት ኣብ ኣጋጣሚታት ጄምስ ኣለን ንኣእምሮ ልክዕ ከም ጀርዲን እዩ ዝርኦ ዝዘረእካሉ ተዓፅደሉ ማለት እዩ ሕጂ ልክዕ ጄምስ ኣለን ነዚ ኣእምሮ ምዕራፍ ክልተ ከመይ ዝርኦ ልክዕ ከም ግራቲ ዝተኻ እንተዳ ተኻናኺንካዮን እንተዳ ኮስኪስካዮን ሙሩፅ ዘርኢ ክህበካ ይኽእል እዩ እንተዘይተኻናኺንካዮ እንተዘይኮስኪስካዮን ከዓ እቲ ትደልዮ ነገር ክትዓፅድ ኣይትኽእልኒ ኢኻ ግን ዋላ ተኻናኾኖ ብዘየገድስ ዘርኢ ካብ ምሃብ ግን ደው ኣይብልኒ ኣእምሮና ግን ኣእምሮኻ ኩሉ ግዜ ዝሃብካዮ እዩ ዝዓፅ ኢሉ ጄምስ ኣለን ንኣእምሮና ልክዕ ከም ጀርዲን እዩ ዝርኦ ኣብዚ ዝገርም ነገር ናይ ጄምስ ኣለን ዘምፆም ነጥብታት ግን ንኣእምሮና ካብ ጀርዲን ጥራይ ዘይኮነ ዝርኦም ጄምስ ኣለን ኣብዚ ካልኣይ ምዕራፍ እንታይ ዝብል ድሌታትካን ሓሳባትካንሲ ምስ ተግባራት ክሳነዩ ከለዉ ጥራዮም ብገሃድ ዝርከቡ ድሌትካ ቦይኑ ሓሳብካ ቦይኑ እንደን ተግባራትካ ቦይኑ እንድሕር ኮይኑ ክትዕወት ኣይትኽእልኒ ኢኻ ድሌታትካ ምስ ተግባራትካ ከምኡውን ሓሳባትካ እዚኦም ሰለስተ እዚኦም ክሳነዩ ከለዉ እዮም ናብ ገሃድ ዝቕየር ምክንያቱ ኣእምሮኻ ጀርዲን እዩ ዝሃብካዮ እዩ ዘምፃልካ ዝሃብካዮ ስለ ዘምፃልካ ግን እንታይ ትህቦ ኣለኻ ንምምራፅ ናትካ ምርጫ እዩ እዩ ዝብል ጄምስ ኣለን ኣብ ካልኣይ ምዕራፍ ኣብዚ ኣጋጣሚታት ዘይኮነስ ሓሳባት እዮም ንወዲ ሰብ ዝሰርሑ ኣተሓሳስባኻ ንኩነታትካ ከም ዝፈጥሮ ምስቲ ባህል የድሊ እዩ ዝብል ጄምስ ኣለን ኣብዚ እንታይ ዝብል ጄምስ ኣለን ንወዲ ሰብሲ
ኩነታት ወይ ዕጫ ዘይኮነ ዝቆርፆሲ ወዲ ሰብ ይኒ ኩነታት ዝፈጥር እዩ ዝብል ጄምስ ኣለን። ምክንያቱ ዋላ ዝዓበየ ሽግር ገጢምካ ኣብቲ ሽግር እንታይ ክትገብር ትኽእል ወይ ኣብቲ ሽግር እንታይ ክትተዓፃፀፍ ትኽእል ናትካ ምርጫ እዩ ዝብል ጄምስ ኣብዛ ካልአይቲ ምዕራፍ እንደን ጄምስ ኣብዚ ተረርቲ መርግፅታት ዝሕዞ ሕጂ ብናቱ እንታይ እዩ ልክዕ ከምዚ ድኽነት ምርጫ እዩ እነን ትህኪት ከዓ ምርጫ እዩ ድንቁርናኻ ምርጫ እዩ ህልው ኩነታትካ እውን ምርጫ እዩ ምክንያቱ ኣተሓሳስባኻ ብምስትኽኻል ነዞም ነገራት እዚኣቶም ክተስተኻኽሎም ትኽእል ኢኻ ኣተሓሳስባኻ ስለዘይስተኻኸልካ ግን እዚ ሕጂ ኮንካዮ ዘለኻ ክትከውን ክኢልካ ድኻ ኮንካ ክትውለድ ናትካ ምርጫ ኣይኮነን ድኻ ኮንካ ክትነብር ግን ናትካ ምርጫ እዩ ደንቂርካ ክትነብር ናትካ ምርጫ እዩ እንተዘይመሪፅካዮ ደንቆሮ ምዃን እንተዘይመሪፅካዮ ክትቅይሮ ትኽእል ኢኻ ግን ክትቅይሮ እንተዘይ ስጉምቲ ወሲድካ እዚ እውን ናይ ኣተሓሳስባኻ ምርጫ እዩ እዚ ውፅኢት ናትካ ይኸውን ኣሎ ኢቭን ትህኪትካ ህልው ኩነታትካ ብሓፂሩ ናትካ ምርጫ ዝመረፅካዮ እዩ እምበር ኩነታት ኣይኮነን ንዓኻ ከምኡ ገይሩ ቀሪፅካ ዘሎ ንስኻ ኢኻ ንኩነታት ከምኡ ጌርካ ቀሪፅካዮም ዘለኻ ምክንያቱ ኣብ ነብሲ ወከፍ ስጉምቲ እንታይ ክትወስድ ትኽእል ናትካ ናይ ገዛእ ነብስኻ ምርጫ ኣለካ ወይ ናትካ ምትዕፅፃፍ ክትወስድ ትኽእል ኢኻ ዋላ ብተዝሓመቐ ግዜ ኢሉ እዩ ዝኣምን ጄምስ ኣለን እዚ ስለ ዝኾነ እንታይ ዝብል ጄምስ ሓሳብ ናብ ተግባር ክኸይድ ኣለዎ ተግባር ከዓ ናብ ጋህዲ ይኸውን ስለዚ ሓሳብን ተግባርን ብሓደ ክሳነዩ ከለዉ ናብ ተግባር የምርሑ ሓሳብን ተግባራትካ ግን እንተዘይተወሃሂዶም እቲ ደሊኻዮ ዘለኻ ውፅኢት ክትሓፍስ ኣይትኽእልኒ ኢኻን እዩ ዝብል ጄምስ ኣለን ኣብዛ መፅሓፍ ኣዎንታዊ ይኹኑ ኣሉታዊ ኣጋጣሚታት ዕጫ ዘይኮኑስ ኣተሓሳስባ እዩ ሰባት ንኽውነቶም ብፍላጥ ይኹን ብዘይፍላጥ ውሽጣዊ ኣተሓሳስብኦም እዮም ዝፈጥርዎ ወዲ ሰብ ዝደልዮ እዚኣ ማራ ትገርመ ናይ ጄምስ ኣለን ፍላይ ወዲ ሰብ ዝደልዮን ዝብህጎን ዘይኮነስ ብልክዕ ዝግቦ እዩ ዝረክብ ድሌታትን ሓሳባትን እምበር ምስ ሓሳባትን ተግባራትን ምዝሳነዩ ጥራዮም ብጋህዲ ክርከቡ ዝኽእሉ ኣብዛ መፅሓፍ እንታይ እዩ ዝብል ጄምስ ኣለን ንስኻ ትደልዮን ንስኻ ትገብሮን እትሓስቦን ክሳነዩ ምስ ዝኽእሉ ጥራዮም ውፅኢት ናይቲ ደሊኻያ ዘለካ ክትሓፍስ እትኽእል ንስኻ እምበር ንስኻ ትደልዮ ካልእ ንስኻ ትገብሮ ከዓ ካልእ እንተደኣ ኮይኖም ደሊኻያ ዘለካ ውፅኢት ክትሓፍስ ኣይትኽእልኒ ኢኻን ልክዕ ከምዚ ናይ ኣልበርት ኣይንስታይን ኣልበርት ኣይንስታይን ሓደ ግዜ እንታይ ነይሩ ፅላለ ማለት ንሓደ ተመሳሳሊ ተግባር እንዳገበርካ ከለኻስ ዝተፈለየ ውፅኢት ክትፅበ ከለካ እዩ ኢሉ ምሽ ነይሩ ሓደ ግዜ ናይ ጄምስ ኣለን ኣተሓሳስባኻ ልክዕ ከምኡ እዩ ዝመስል ኣብዚያ ምዕራፍ 2 ፅልዋ ሓሳባት ኣብ ኣጋጣሚታት ክትንትን ከሎ ጄምስ ኣለን ቀፂልና እንሪኦ ሳልሳይ ምዕራፍ እዩ ፅልዋ ሓሳባት ኣብ ኣካላትን ጥዕናን ጄምስ ኣለን ኣብ ሳልሳይ ምዕራፍ እንታይ እዩ ዝብል ወዲ ሰብሲ ርጉእነት የድልዮ እዩ ግን ርጉእነት ዋላ ደኣ የድልዮ እምበር ወዲ ሰብ ካብ ዜሮ ተበጊሱ ርጉእ ክኸውን ኣይከኣልኒ ርግኣት ክህልወካ ተደኣ ኮይኑ ውሽጣዊ ሰላም ክህልወካ ኣለዎ ውሽጣዊ ሰላም ተደኣ ክህልወካ ኮይኑ ከዓ ኣካላትካ ክጥዕ ኣለዎ ኣካላትካ ተደኣ ክጥዕ ኮይኑ ከዓ ኣመጋግባኻ ክስተኻኸል ኣለዎ ኣመጋግባኻ እንተደኣ ክስተኻኸል ኮይኑ ከዓ ኣተሓሳስባኻ ክስተኻኸል ኣለዎ እዩ ናይ ጄምስ ኣለን ኣብዛ ሳልሳይ ምዕራፍ ዝምህረና እንተደኣ ንስኻ ውሽጣዊ ሰላም ወይ ውሽጣዊ ርግኣት ክህልወካ ደሊኻ ብቐሊሉ ክትገብሮም ዝግባኣካ ነዞም ስቴፕ እዚኦም ጥራይ ተኸተሎም ምክንያቱ ኣተሓሳስባኻ ብዛዕባ ኣመጋግባ ዘለካ ጠመተ ይቆርፆ እዩ እንደን ኣመጋግባኻ ከዓ ንኣካላትካ ጥዑይ ኣካላት ንክህልወካን ዘይክህልወካን ኣመጋግባኻ ዓቢ ታራ እዩ ዝፃወት ጥዑይ ኣካላትካ ንገዛእ ነብሱ ናይ ውሽጢ ሰላም ንክህልወካ ብጣዕሚ እዩ ዓቢ ታራ ዝፃወት ናይ ውሽጢኻ ሰላም ከዓ ከም ሰብ ርግኣት ክህልወካ እዩ ዝገብር ኣብዛ ሳልሳይ ምዕራፍ እንመሃሮ እምበር ነዚኦም ኣጠቃሊሉ እዩ ጄምስ ኣለን ዝምህረና ብሓፈሻ ብውሕዳት ቃላት ክትገልፃ ከለካ ሳልሳይ ምዕራፍ ማለት እዩ ኣብዚ ምዕራፍ ጄምስ ኣለን ሓሳባትና ኣብ ልዕሊ ኣካላትናን ጥዕናናን ብቐሊሉ ዘይግመት እጃም ከም ዘለዎም እዩ ዝገልፅ እዚ ኢሉ ስለ ዝገልፅ እምበር ሓሳባት ብቐጥታ ንኣካላዊ ኩነታትና ይፀልዎ ከም ፍርሒ ሕርቃን ወይ ጭንቀት ዝኣመሰሉ ኣሉታዊ ስምዒታት ንኣካላትና የዳኽምዎ ፍርሕን ሕርቃንን ጭንቀትን ንኣካላትና መራ ክዳኽምዎ ከለዉ እንደን ሓጎስን ተስፋን ቅሳነትን ዝኣመሰሉ ኣወንታውያን ኣተሓሳስባታት ከዓ ንኣካላትና ማራዮም ርግኣት ዝህብዎ እምበኣር ማዕረ ክንድኡ እዩ ኣተሓሳስባና ኣብ ኣካላትና ታራ ዘለዉ
ሶ እዚ ስለ ዝኾነ እምበኣር እንታይ ትሓስብ ኣለኻ ብጥንቃቐ ክትምርምር ኣለካ ምክንያቱ ኣተሓሳስባኻ ሞተር ናይ ኩሎም እዩ ናይዚኦም ብምሉኦም እዚኦም ሞተር ኣተሓሳስባኻ እዩ ህልው ኩነታትካ ንገዛእ ነብሱ ኣተሓሳስባኻ ዝቐረፆ እዩ ቆመናኻ እንታይ ዓይነት ቆመና ኣለካ ኣብዚ ሎሚ ግዜ ከይተረፈሲ ኣተሓሳስባኻ ዝቐረፆ እዩ ቆመና ክብል ከሎ ሕጂ ቁመትን ሓፂር ወይ ነዊሕ ማለቱ ዘይኮነሲ ናይ ጥዕና ቆመናኻ ከመይ እዩ ዘሎ ኣተሓሳስባኻ ዝቐረፆ እዩ ምክንያቱ ናይ ሙሉእ ኣካላትካ ሞተር ኣተሓሳስባኻ ወይ ሓንጎልካ ስለ ዝኾነ እዩ ምክንያቱ ሓንጎል ጊላን ተገዛእን ተማእዛዝን ብኣካል ጊላን ተገዛእን ናይ ሓንጎል እዩ ሓንጎል እዩ ንኩሉ ዝቆፃፀሮ እንደን እቲ ሓንጎልካ እንተ ደኣ ነፅዩ ከዓ ምንጪ እንተ ደኣ ነፅዩ ከዓ ኩሉ ይነፅህ ኣተሓሳስባኻ እንተ ደኣ ዝተኻኺልካ ኣተሓሳስባኻ እንተ ደኣ የዕሪኻ ካልእ ኩሉ ነገራትካ ክትዕሪ ትኽእል ኢኻ ውሽጣዊ ሰላምካ ውሽጣዊ ሰላም ክህልወካ ይኽእል እዩ ከም ሰብ ጥዕና ዘለዎ ኣካላት ክህልወካ ይኽእል እዩ ኣመጋግባኻ ክተስተኻኽል ትኽእል ኢኻ ምስ ሰባት ዘለካ ዝምድና ክተስተኻኽል ትኽእል ኢኻ ሓፈሻዊ ኣብ ሂወትካ ዕጋበት ወይ ሰላም ክስምዓካ ይኽእል እዩ ኣተሓሳስባኻ ከየስተኻኸልካ ግን ኣመጋግባኻ ካልእ ነገራትካ ብዘየገድስ ክተስተኻኽሎም ኣይትኽእል ኣብቲ ዝደሊኻዮ ዘለካ ነጥቢ ክትመፅእ ኣይትኽእልን ምክንያቱ ኣተሓሳስባኻ ኣብ ኣመጋግባኻ ጥዕናኻ ሰላምካ ኣካላዊ ቆመናኻ ኩሎም እዚኦም ውፅኢት ናይ ኣተሓሳስባ እዮም ኣተሓሳስባኻ ብምስትኽኻል ኣተሓሳስባኻ ከየስተኻኸልካ ኣመጋግባኻ ጥራይ ብምስትኽኻል ሂወትካ ክትልውጥ ኣይትኽእልን ኢኻ ምክንያቱ ኣመጋግባኻ ኣተሓሳስባኻ ተዘይጥዕዩ ኣመጋግባኻ ጥራይ ንኣካላትካ ኣይሃንፆን እዩ ዝብል ጄምስ ኣለን እዚ ስለ ዝብል ኣብ ካልኦይቲ ምዕራፍ ክንዲ ሰናይን ትስፉውን ሓሳባት ንኣካላትና ክሕክም ዝኽእል ሓኪም የልቦን ከም ዕጉስን ርጉእን ሓሳባት ንቃንዛን ስቃይን ዘፀናንዕ እውን የልቦን ስለዚ እዚ ስለ ዝኾነ እዩ እምበር ክንድቲ ትስፉ ነገር ንኣካላትካ ከፀናንዕ ዝኽእል ነገር ንኣካላትካ ከፀናንዕ ኣይክእልኒ ከም ዕጉስ ወይ ርግኣት ንላዕሊ ከዓ ንቃንዛኻን ስቃይካ ከፀናንዓካ ሓይሊ ዝህበካ ነገር የለን ስለዚ ኣተሓሳስባኻ ንኩሉ ነገራትካ ይቋፃፀሮ እዩ እዩ ዝብል ኣብዛ ሳልሳይ ምዕራፍ ናይ ጄምስ ኣለን ኣብዚ እቲ ቀንዲ ደልየ ዘለኹ ኣነ ጀስ ትንክፍ ትንክፍ ምባሉ ጥራይ ምክንያቱ እዛ መፅሓፍ ገዚእኹም ክተንብብዋ እውን ስለ ዘለኹ ብዝተኻእለ መጠን ከዓ ናይ ምንባብ ሸውሃትና ብኡ መንፅር ክዓቢ ስለ ዘለዎ መፅሓፍ ትንክፍ ትንክፍ ኢና ክነብለን ኣብ ነብሲ ወከፍ ምዕራፍ እንታይ ክትመሃር ትኽእል ኣብ ራብዓይ ምዕራፍ ሓሳባትን ዕላማን ዝብል ኣርእስቲ እዩ ዘለዎ ራብዓይ ምዕራፍ ኣብዛ ራብዓይ ምዕራፍ ሓሳባትካ ምስ ዕላማኻ ክትተኣሳሰር ኣለዎ ቀንዲ ንወዲ ሰብ ንኸይዕወት ዝዓግቶ ከዓ ፍርሕን ጥርጣረን እዩ እዩ ዝብል ጄምስ ኣለን ኣብዚ ምዕራፍ እዚ ስለዚ ሓሳባት ብዕላማ እንተዘይተኣሳሲሮም ብፍልጠት ጥራይ ዝመፅእ ዓወት የለን ክንዲ ፈላጥ ኢኻ ወይ ክንዲ ምንታይ ፍልጠት ኣለካ ብዘየገድስ እቲ ደሊኻዮ ዘለካ ምስቲ ዕላማኻ ከተተኣሳስሮ ተዘይክኢልካ ትፈልጥ ብምዃንካ ጥራይ ዝመፅእ ዓወት የለን ንሓሳባትካ ምስ ዕላማታትካ ክተጣምሮም ኣለካ እንደን እዚ ሓሳባትካን ዕላማታትካን ናብቲ ደሊኻዮ ዘለካ ጉዕዞ ንክወስዱካ በቲ ኣንፈት እሱ ጥራይ ክትከይድ ኣለካ እዩ ዝብል ጄምስ ኣለን ኣብዚ ቀንዲ ንወዲ ሰብ ክወድቕ ዝገብሮ ፍርሕን ጥርጣረን ምዃኖም እዩ ዝመጉት ብኣንፃሩ ከዓ ወዲ ሰብሲ ወይ ንስኻሲ ውዱቕ ክትከውን እንተ ደኣ ደሊኻ ወይ ፍሹል ዓይነት ሰብ ክትከውን እንተ ደኣ ደሊኻ ጀስ ፈራሕን ተጠራጣርን ጥራይ ካልእ ዋላ ሓንቲ ምግባር ኣይድልየካኒ ውዱቕ ዋላ ሓንቲ ክዕወት ዘይክእል ፍሹል ዓይነት ሰብ ክትከውን ድሕር ደሊኻ ጀስ ፈራሕን ተጠራጣርን ሓዱሽ ነገር ዘይፍትን ዓይነት ሰብ ጥራይ ይኮን ንምዃኑ ፀላኢ ከማን ኣየድልየካኒ ፈራሕን ተጠራጣርን እንተኮንካ ፀላኢ ከማን ኣየድልየካኒ ንሳቶም ንገዛእ ነብሶም ፍርሕኻን ጥርጥርኻን ባዕሎም እኹላት እዮም ናብ ውጥቀት ክመርሑኻ ክትዕወት እንተ ደኣ ደሊኻ ግን ሓሳባትካን ዕላማኻን ብሓደ ኣጣምሮም ኣንፈትካ ከዓ ናብ ዕላማኻ ኣቕናዕዮ እዩ ዝብል ስለዚ ሓደ ዕላማ ሓዝ እሞ ሂወትካ ነዚ ዕላማ እዚ ንምጭባጥ ጥራይ ክትነብር ኣለካ ምክንያቱ ዕውት ክትከውን ፍርሕን ጥርጣረን ክተወግድ ኣለካ እንደን ሓደ ዕላማ ክትሕዝ ኣለካ ነቲ ሒዝካዮ ዘለካ ዕላማኻ ንዕኡ ኣብ መወዳእታ ወይ ኣብ ዓወት ንብፃሕካ ነዚ ክትነብር ኣለካ
ህይወትካ ነዚ ዕላማ እዚ ንምጭባጥ ወይ ንምውፍ ነዚ ነገር እዚ ንምጉንፃፍ ክተወፍያ ክትክእል ኣለካ እዩ ዝብል ሶ ሓደ ዕላማ ሒዝካ ነቲ ዕላማ ኣብ መወዳእትኡ ክተብፅሖ ዘሎ ስምዒት ካብኡ ንላዕሊ ዝጥዕም የለን እዩ ዝብል ጄምስ ኣለን ኣብዛ 4ይቲ ምዕራፍ ማለት እዩ 5ይቲ ምዕራፍ ጽልዋ ሓሳባት ኣብ ዓወት ደራሲ ኣብዛ ምዕራፍ ብዘይ ፃዕሪ ሓሳብ ብዘይ ፃዕሪ ኮንቱ ምዃኑ እዩ ዝነግረና ሰው ሓሳብ ብዘይ ፃዕሪ ኮንቱ ስለ ዝኾነ ብመጠን እቲ ዝኸፈልናዮ መስዋእቲ ኢና ዝግባኣና ንሓፍስ ሰው ንስኻ ተድኣ ክትዕወት ኮንካ ንስኻ ተድኣ ክትጓናፀፍ ኮንካ ሲ ሓሳብ ጥራይ ኣኻሊ ይኮነን ፃዕሪ ክትሕወሰሉ ኣለካ ፃዕሪ ምስ ተሓወሰ ኢኻ ናብ ተግባር ዝመርሕ ስለዚ ፃዕሪ ዘይብሉ ሓሳብ ኮንቱ እዩ እዚ ስለ ዝኾነ እምበር ኩሉ ወዲ ሰብ ዝጓናፀፎ ዓወታትን ውጥቀትን ምስ ሓሳባቱ ብቐጥታ ይራኸብ እዩ ወዲ ሰብ ክዓቢ ክሕይል እንተኮይኑ ሓሳባቱ ክዕብዮምን ክሕይሎምን ኣለዎ ኣብ ድኻም ውጥቀትን ልምሰትን ዝተርፍ ከዓ ሓሳባቱ ስኣን ምዕባይ እዩ ኣብ ድኻምን ውጥቀትን ልምሰትን ዝተርፍ ከዓ ሓሳባቱ ስኣን ምዕባይ እዩ ወዲ ሰብ ስኣን ሓሳባቱ ምዕባይ እዩ ኣብ ውጥቀት ዝተርፍ ኢሉ እዩ ኣብዛ 5ይቲ ምዕራፍ ጄምስ ኣለን ዝምጉት ኮታስ ዝኾነ ዓይነት ዓወት ናይ ሓሳባት ኣኽሊልን ናይ ፃዕሪ ዘውድን እዩ እቲ ውሑድ ዓወት ዝዓትር ውሑድ መስዋእቲ ይኸፍል እቲ ዓርሞሽሽ ዓወት ዝጭብጥ ድማ ማዕርዩ ዓርሞሽሽ መስዋእቲ ይኸፍል ስለዚ ብመጠን እቲ ዝኸፈልናዮ መስዋእቲና ዝግባኣና ንረክብ ነቲ ደሊኻዮ ዘለኻ ዝግባእ ፃዕሪ እንተዘይከፊልካሉ ዝግባእ ዓወት ክትሓፍስ ኣይትኽእልን ኢኻ ምሕሳብካ ጥራይ ኣኻሊ ይኮነን ንሓሳባትካ ፃዕሪ ክውስኽ ኣለዎ ፃዕሪ ከዓ ናብ ዓወት ይመርሓካ እዚ መስርሕ እዚ እንተዘይተኸቲልካ ግን እቲ ደሊኻዮ ዘለኻ ውፅኢት ኣይክትሓፍስን ኢኻ ኣብ ኩሉ እዚ ሓሳብ ሞተር እዩ ኣብዚ ኸትካ ኺድ ኣይገድፈካን እዩ እዚ ስለ ዝኾነ እዛ ናይ ጄምስ ኣለን ሓሳብ ማዕረ ክንደዮ ኣብ ኣእምሮና ወይ ኣብ ዕለታዊ ንጥፈታትና ኣገዳስነት ዘለዎ ኢልካ ክትሓስብ ማራት ትገብረካ ብፍላይ እዛ 60 ገጽ ዘለዋ ኣዝያ ንእሽተይ መፅሓፍ ናይ ጄምስ ኣለን ቀንዲተን ኣገደስቲ ነጥብታት ቁርፅቁርፅ ኣቢልካ ተዳወሲትካየን ኣብ ሓሳብ ምስ ድሕሪኡ ተኣሳሲሩ ዝመፅእ ነጥቢ ተኣሳሲሩ እንደገና ናብቲ ደሊኻዮ ዘለኻ ውፅኢት ይመርሓካ ይብል ጄምስ ኣለን ኣብ 5ይ ምዕራፍ 6ይ ምዕራፍ ራእይን ዕላማን ምድላይ ምምናው እዩ ምድላይ ምውናን እዩ ምብሃግ ድማ ምጉንፃፍ ዓለም እዚ ሕጂ ሒዛቶ ዘላ ቆመና በቶም ሕልሚ ዘለዎም ሰባት ዝተሰርሐ ምዃኑ እዩ ጄምስ ኣለም ኣብዚ ምዕራፍ ዝመረና ሕልሚ ዘለዎም ሰባት መድሕን ዓለምና እዮም ዝኾነ ሕልሚ ዘይብሉ ሰብ ኣይኮነ ንዓለም ከድሕንስ ንገዛእ ነብሱ ከድሕን ኣይክእልኒ ንነብስኻን ንዓለምን ክተድሕንሲ ሕልሚ ክህልወካ ኣለዎ ክትብህግ ኣለካ ሓድሽ ነገር ንኽትጓናፀፍ ኢልካ ላዕልን ታሕትን ክትብል ክትፅዕር ከዓ ባህጊ ክህልወካ ኣለዎ ባህጊ እንተዘይብልካ ወይ ተሓልሞ ነገር እንተዘይብልካ ንኽትፅዕር ዝድርኸካ ምኽንያት የለን ክትፅዕር እንተዘይሃሊኻ ከዓ ንኽትዕወት ንቅድሚት ትስጉም የለኻ ንቅድሚት ትስጉም እንተዘይሃሊኻ ከዓ ኣብ መወዳእታ ትጓናፀፎ ዓወት የለን ንድሕሪት ጥራይኻ ትጉተ ዘለኻ እዚ ንክኸውን እምበር ሕልሚ ክህልወካ ኣለዎ ሕልሚ እንተዘይብልካ ትበፅሖ ነገር የለን እዩ ዝብል ኣብዛ 6ይቲ ራእይን ዕላማን ሓጎስን ሓዘንን ካብ ውሽጢ ይነቕሉ ወዲ ሰብ ዝሓስቦ ይኸውን እሞ እቲ ሓሳቡ ክቕፅል እንከሎ እቲ ክውንነት ይቕፅል ሓዘንን ሓጎስን ካብ ውሽጢ እዮም ዝመፁ ወዲ ሰብ ከዓ እቲ ዝኾነ እቲ ዝሓስቦ እዩ ዝኸውን ከምቲ ኣብ ቀዳማይ ምዕራፍ ዝረኣናዮ ንስኻ እቲ ተሓስበ ኢኻ ትኸውን ወዲ ሰብ እቲ ዝሓስቦ ይኸውን እሞ ሓሳባትካ ከዓ ንክውንነትካ ይቆርፅዎ ክውንነትና በቲ ሓሳስባና ከም ዝቕረፅ እዩ ኣብዚ ዘስተምህር ጄምስ ኣለን ማለት እዩ ኣብ ካልእ ሰብ እተድንቆም ጠባያት ባዕልኻ ክትፈጥሮምን ክትኾኖምን ኣለካ ብዘይካኻ ንኹነታትካ ክልውጥ ዝኽእል የልቦን ንኣብነት ኣብ ካልኦት ሰባት ባህርያቶም ድዩ ኣካይድኦም ድዩ ልቦኖኦም ድዩ ብሓፂሩ ንስኻ ተድንቆሎም ባህሪ ይህልዎም እሞ ነቲ ጠባይ ንሱ ኣብ ክንዲ ምድናቕ ባዕልኻ ክትውንኖ ኣለካ ወይ ነቲ ጠባይ ንሱ ናትካ ዋንነት ክትገብሮ ክትብገስ ክትክእል ኣለካ ናይ ካልኦት ጠባይ ወይ ኣብ ካልኦት ሰባት እትፈትዎ ባህሪ ብምድናቕካ ጥራይ እትሓፍሶ ዓወት የለን ስለዚ እሱ ስለ ዝኾነ እምበር ነቲ ትውንኖ እቲ ኣብ ካልኦት ሰባት እተድንቆ ባህሪ ወይ ጠባይ
ናትካ ዋንነት ክኸውን ሙሉእ ክትብገስ ኣለካ ክትብገስ ስለ ዘለካ እምበኣር ክትብገስ ስለ ዘለካ ኤሱ ትፅሕፍ ኣለካ ፕሊስ ግደፎ መፅሓፍ እዚ ሕጂ ክትብገስ እንከለኻ እቲ ኣብ ካልኦት ሰባት እትሪኦ ጠባይ ናትካ ናይ ገዛእ ነብስኻ ዋንነት ክኸውን ክትብህግ ኣለካ እምበር ኣብ ካልኦት ሪኢኻዮ ኣድኒቕካዮ ዋላ ሓንቲ ዋጋ የብሉን ስለዚ እምበኣር ዓለምና እዚ ሕጂ ሒዛቶ ዘላ ቅርፂ ቦቶም ሕልሚ ዘለዎም ሰባት ዝተሃነፀት እያ እዚ ሕልሚ ዘለዎም ሰባት ከዓ መድሕን ዓለምና እዮም ንስኻ ናይ ገዛእ ነብስኻ ናይ ስድራ ቤትካ ናይ ዓለምካን መድሕን ድሕር ኮንካ ኸ እዚ ክኸውን ዝደሊት እትብሎስ ናይ ገዛእ ነብስኻ ሕልሚ ክህልወካ ኣለዎ እዩ ዝብል ኣብዚ ሕልናኻ ናይ ትኾኑ ባይታ እዩ ሕልምኻ ናይ ትኾኑ ባይታ እዩ ራእይኻ ድማ ናይቲ ትበፅሖ ትንቢት እዩ ስለዚ ሕልምን ራእይን ክህልወካ ኣለዎ ነዚኦም ነገር ንምጭባጥ ከዓ ክንድቲ ዝከኣል ርሕቐት ክትከይድ ኣለካ እዚ ጄምስ ኣለን ኣብዚያ ሻድሸይቲ ምዕራፍ ራእይን ዕላማን ትብል ማለት እዩ ቀፂልና ናይ መወዳእታ እንሪኣ ምዕራፍ እዛ ምዕራፍ 7 ርጉእነት እያ ክትከውን ኣብዚኣ ብዙሓት ነጥብታት ከምፅእ ክእል እየ ግን ከም ዘለዎን ዝፈትኽዎን ቃላት ከም ዘለዎ ትፅሑፍ ኣምፅየ እዚ ብዘይ ዘሎ ቃል ብቃሉ ካብቲ ፅሑፍ ካብቲ ክሳይ ዝወሰድኩ ወይ ካብታ መፅሓፍ ዝወሰድኩ ወይ ከም ዘለዋ ከንብበልኩም ይሓይሽ ኮይኑ ተሰሚዕኒ ናይ መወዳእታ ርጉእነት ማለት እዩ ነዚአን ከም ዘለዎን ከንብበን እየ ማለት እዩ ሕልና ናይ ሕልና ርግኣት ስልማት ልቦና እዩ ናይ ነዊሕ ዓቕልን ፃዕርን ውፅኢት ድማ እዩ ዝያዳ ነብስኻ ኣብ ዝመለካሉ ግዜ ዝያዳ ዕቡድ ትኸውን ተሪርን ህዱእን ሰብ ኩሉ ግዜ ይፍቀርን ይኽበርን ከም ኣብ ምድረ በዳ ዘሎ ፅላል ዳዕሮ ከም ህቦብላ ዘሎ ከውሊ ከውሒ እዩ መን እሞ ኣሎ ህዱእ ልቢ ዘየፍቅር ምቁርን ሚዛናውን ሂወት ዘይብህግ ዝበለፀ ክንመሃሮ ንኽእል እምበኣር እዚ ህድኣትን ርግኣትን እዩ ርግኣት ከዓ ዕምባባ ሂወት ፍረ መንፈስ እዩ ተባሃጊ ከም ልቦና ክቡር ልዕሊ ወርቂ ኣብ ቅድሚ ህድኣት ክርአ እንከሎ ገንዘብ ጥራይ ምብሃግ ክንደየናይ ይውሕድ ርግኣት ከም ኣብ ውቅያኖስ ሂወት እተሳፍፍ ህድእቲ ጃልባ እያ ሂወቶም መን ከም ዘበላሸዎ ዘይፈልጡ ብዙሓት ሰባት ኣለዉ መን ጠባዮም ባህሪኦም ዘሪግዎ መን ኣብ ዕግርግርን ደምነትን ኣውዲቕዎም ዘይፈልጡ ብዙሓት እዮም እዚ ሕቶ እምበኣር ነብሰ ምልከት ዘሰዓቦ ምዃኑ ነብሰ ምልከት ዘሰዓቦ ምዃኑ ይፍለጥ ዕጉስን ህዱእን ስሩዕን ጠባይ ዘለዎም ዕጉሳትን ህዱኣትን ስሩዕ ጠባይ ዘለዎም ሰባት ኣዝዮም ውሑዳት እዮም ኣቱም ኣብ ሻቁሎት ጓሂን ተርባፅን እትነብሩ ሰባት ሓደ ሓቂ ክትፈልጡ ይግባእ ንሱ ኸ ኣብ ውሽጢ መዓሙቕ ውቅያኖስ ሂወትኩም ገና ብርሃን ሓጎስን ኣሎ ኩሉንትናኹም ናብቲ ኣብ ውሽጢ ሓጎስኩም ዘሎ ሓይሊ ኣዛዝውዎ ብርሃን ክመልኣ ሂወትኩም ግቡእኩም ስለ ዝኾነ ነብሰ ምልከት ሓይሊ እዩ ቁኑዕ ሓሳብ ይእዝዝ ህድኣት ድማ ፅንዓት እዩ ንልብኹም ሰላም ይሃልኺ ህድእ በሊ በልዋ ተፈፀመ እዚአን እተን ሕፅር ሕፅር ዝበላ ካብዛ መፅሓፍ ክወስደን ዝፈተንኩ ነጥብታት እየን እዛ መፅሓፍ ዝያዳ ክትርድእዋ ወይ ዝያዳ ክትርድእዋ ንትደልዩ ሰባት ዝያዳ ከተንብብዋ ናይ ዕለታዊ መዝገብኩም ክትገብርዋ ይድምነ ተስፋ ገብር ካብዛ መፅሓፍ ዝኾነ ንእሽተይ ነገር ወሲድኩም ክትኮኑ ዝያዳ ባዕልኩም ክሳብ ገዚእኹም ተንብብዋ ሕቶ ርእቶ ወይ ከዓ ማኣረምታ ተልዩ ኩሉ ይፍቀድ እዩ ይኸኒለይ